سلامات كم يتخونوا كم يلهم لمون كم تلمودز محاراو ميديا أزرارات زلو زعباتات كنرينا اش بيت استي كم مخفت فيديو كوننا بناي جنرال سامورا زولني تختاتلنا نملس دحر عزي ما نميل إلا وقع أين واقع حزب تقرأي كواقع يقولون ذلكوا مزلم نمانينا غندالو وزي تفسمها قال ما لازم بحال تاي مالتي واقع فزي تفسمها واقع والقايت بوقع نحزون والقل سلمت بوقع يتحس بسلاماوي من قدي وقلت بريتوريا تقبراون وخون بس كلهم دا تقالسنا بسلام دا تقالسنا مس انترناشونال كوميونيتي كحجز دا قبرنا ما يوش تعد منقستون كردو دا قبرنا بسلام راحنا نفتح زلنا بوقز بهال دحزي يأكل ስለዚህ በክልተ ምክንያት ያን ነገር ሓደ ከይተተግበረ ክነጸንሕና ሰዋል እንታይ ማለት ክዋጋ ማለት ነው ታዲያ ሽግራትና ሽግር ህዝቢ ትግራይ ብምውጋእ ዝፍታሕ ክኸውን ይብል ብሰላማውን ፖለቲካዊ ቃልሲ ብዲፕሎማሲያዊ ቃልሲ ወዘተ እሺ ቤተሰብ እዚ ካብራና ዘለኩም ሓሳቡን ኣብ ኮመንት ክትተኽሉ ኢኹም እዚ ለቤተሰብ ናፍቲ ዝቕፅል መደበይ ክወስደኩም at the end of the day ክትርድእ የለክስ ከመይ ጌርከ ሰላማይ ዘረጋግጽ ከመይ ጌረ ካብ ኩናት ዝድሕን ከመይ ጌረ ነዚ ህዝቢ ዝሃድም ዘሎ ንኸይሃድም ተስፋ ክረክብ ዘለዎ ዓዱ ኮፍ ኢሉ ክቕመጥ ዝገብር ተግባራት ዲኸ ክትገብር ዘለኺ ደዋላስ ከምዚ ትገብር የለ ተኸራኺርኪ ብዝኾነ ይኹን ምኽንያት ንህዝቢ ትግራይ ሽግር ኣምፂኽሉ እንደገና ሕጂኻ ክስደድ ክጠፍእ ዝብለካ ቴዲ ማለት ብዛዕባ ሽግር ህዝቢ ትግራይ ክንውግዕ ከለና ንዓ እሞ ቴዲ ማለት ኣብ መንጎ ህዝቢ ትግራይን ህዝቢ ኤርትራን ዘሎ ፀገም ወይ ከዓ ዘይምትእምማን እቲ ቅድሚ ሕዚ ጆኖሳይድ ትግራይ ዘራጎደን ዘዕሞቐን ክንዶ ዝኣክል ጭካነ እውን ኣብቲ ህዝቢ ዝወረደ ፀገም ብሰላማዊ መንገዲ ክፈትሕ እየ ህዝቢ ሰላማዊ ርክብ ይግበር ኣብ መንጎ ደቡብ ኤርትራን ትግራይን ዘሎ ፀገምሲ ሰላም ይሃልሙ ክልቲኡ ህዝቢ እንተመርዑ እንተክርስትኑ ብሓባር ይግበር ተደሊ ይቃበር እውን ይባፅሕ እውን ክበሃል ከሎስ ከመይ ገይሩ እዩ እዚ ምስ ውዕሊ ፕሪቶሪያ ክቃረን ዝኽእል ንህዝቢ ትግራይ ከመይ ገይሩ እዩ ፀገም ክወልደሉ ዝኽእል ፀገም ደይኮን ካን ክትፈትሕ ዘለካ እትብል የለኻ ሕጂ እቶም ኣክቲቪስት ዝገብርዎ ጥራይ ኣይኮነን ክኸውን ዘለዉ ኣብ ህዝቢ ድምፂ ክስማዕ ክትገብረሉ ዋንነት ክስማዕ ክትገብር የለኪ ንኣብነት ህዝቢ ትግራይ ህዝቢ ኤርትራ ባዕሉት ህዝቢ ባዕሉ ዋንነት ተሰሚዕዎ ብኣክቲቪስት ተፀዊቡ ብካድረታት ተመሪሑ ዘይኮነስ ባዕሉት ህዝቢ ሓላፍነት ተሰኪሙ ኣብ መንጎቶም ዝፃመዱ ዘለዉ ኣካላት ብግሉፅነትካ ውሳኔታት ክትገብር እኳ ኣለኪ እንታይ እዩ ተሰሚዓት ተገይሩ ዘሎ መንጎ ትግራይን ኣብ መንጎ ኤርትራንሲ ኣብ ወረቐት ክትርእዮም ኣለኪ እዚ ዝስማዓት ጌርና ኢና ኣብዚ እንተራዲና ኣለና ሽግራትካ ከይተረፈውን ተዘራሪብካ ኦኬ እቲ ብናይ ፍትሒ ጉዳያት እንተልየውን ክትዘራርብሎም ኣለኪ ኣነ ገገኛታት ኮይኖም ብወገን ትግራይ ክሕስዎ ዘለዎ ብወገን ኤርትራ ክሕስዎ ዘለዎም ነገራትካ ክትዘራርብ ኣለኪ ዘላቒ ክኸውን እንተኮይኑ የድለካ ንሱ ከይኸውን ዳሞ ዓንተ ከተልዕል ነርካ ኢትዮጵያሲ ኣብ መንጎ ትግራይን ኢትዮጵያን ዘሎ ውዕሊ ንሱ ዝድግፍ ስለ ዘይኮነ ብመንግስታት ደረጃ ክግበር ይከኣልን ስለዚ እንድሕር ንሱ ዘይትገብረሉ ዕድል ተሃልዩ ኣነ ሕጂ መድህን ሓፍተይ ኣብቲ ፈጢርኩሞ ዘለኹም እንደዛርብ ዘለኹም እንጂ ኦሬዲ ፈጢርኩም ማይኹም ትኩውነት ፈጢርኩምስ ትሪ ኣነ ከም ጋዜጠኛ ሓተካ ዘለኹ ባይዘይቲ ድናፍት ጽምዶ ናፍት ገዛዕ እቲኻ ማለት I feel like ማለት ክሪኦ ከለኹሲ ኣባል ጽምዶ ጌርካ ነይለ that's fine ወላ እንትኾንኩን ፀገም የብሉን ግን ብሓሳብ ደረጃ ኢና ንዛረብ ዘለና ግን ነቲ ከምኡ ዝብሉ ሓሳብ ዘለዎም ዛረብ ከም ዘለኹ ጌርክ ውሰድ እንሞ ምክንያቱ ከተዛረብን እውን ኣይከኣልክን ዘለኹ ሕጂ ተሓፂ እንታይ ክልክል የለኹ بوجن ناي أبز حجي وان تاي بحال الانتركيوس تشاريخهم تا باكيج ناي صندوسي تجراي مس إيرترا تراي كونت نتوللا تجراي مس إيرترا خويناس نفدرال نهلم يعتوللا معزيلا معز من أول سعيد تعمل رشاز جبرة أنا أبي أز جبرة من دفراق الملك خيط كسر إيده تزرعه نتاي يدو النيرو أكا إيده خن تحزينا إيده خن ترنو خن قبرينا نتي بشاشة قال ملك يدو النير እንታይ ክልክል ኣለኹታ ሰላም ኤርትራን ትግራይን ሰላም ትምኒኻ ሞኻ ትግራይ ከኣምስቶም ምስ ኣምሓራ ድዩ ምስ ኢትዮጵያውያን ሰላም ንኽነብር ትሰርሕ እንተኾንካ ፀገም ኣይብሉን
እሺ ቤተሰብ ከምቲ ሰማዕኹም ይመስል ዘለኩም ሓሳብ ሕዝጉን ኣብ ኮመንት ክትቡ ተኽእሊኹም እዚ ለቤተሰብ ናፍቲ ዝቕፅል መደበይ ክወስደኩም እስውን ኣብ ዝህሉ ኩነታት ተድዩ መመረብርሃ ዝበለኒ ተኸታቲልና ንመለስ ገብሮ ዘለኹ ወራር ልክዕ እዩ ትብሎ ሃገር ኣይትብሉን ምክንያቱ እዚ እንድሕር ደጊፉ ዓለም ተቕሊሉ ተዘኒ ናይ ሃገራት ቅርፂ ናይ ሃገራት ዶባት ስለ ዝፈርስ ጠጠው መበሊ ስለ ዘይብሉ እዚ ከዓ ተን ሓያላት ዝበሃል ዓዲ ኣብ ረብሐአን ብቐጥታ ዝፀባእ ስለ ዝኾነ ንዓዲ ንክወርርሲ ብዕሊ ኣብ ሜዳ ውፅአን ድጋፍ ዝባ ዓድታት ክልዋ ኢለ ኣይግምትን ከቢድ እዩ ማለት እዩ እዚ ዲፕሎማሲ ረኺብና ግዛዕ ሳሕሶት እዩ ምን ትበሃል ዓዲ ውረር ኢላ ትፈቅድ ካብ ኣፍሪካ ሕብረት ኳስ ይሓልፍን ምክንያቱ እዚ ተግባራዊ ተኮይኑ ናይ ኣፍሪካ ናይ ጂኦፖለቲካል ቅርፂ ጂኦግራፊ ሕሱስ ይባላሽ እዩ ዝሃሱ ኢሎም ዝርእዎ የለን ኣነ ደጋጊመ ውዚ ዝብሎ እንታይ እዩ እዚ ሱቕ ኢልካ ናይ ውሽጢ ወጥሪ ከቢድ ኢኮኖሚያዊ ወጥሪ ከቢድ ፖለቲካዊ ወጥሪ ሰፊሕ ናይ ሰላም ስእነት ናብ ደገ ትኩረት ክህሉ ብምግባር ጌርካ ናይ ስልጣን ምንዋሕ ሙከራን ዓገርገር እንተዘይኮይኑ ብዙ ይኸውን ኢለ ኣነ ኣይኣምንን ስለዚ ብጭቡጥ ከምኡ ከግብር ዝኽእል ሓይሉ እውን የብሉን ቅቡልነት እውን ኣይረክብን ከቢድ እዩ መን ከም ዝገጥሞ እውን ኣይፈልጥን ባዕሉ ኢና ብጣዕሚ ረግረግ ዝኾነ ቦታ ዝኣቱ ዘሎ ዘርፎር ኣይምኩርን ኣይትብል እየን ክምኩር ይኽእል ግን ውፅኢታዊ ክኾን እዩ ዝብል እምነት የብለን ምስ ጉዳይ ቀይሕ ባሕሪ ተተሓሒዙ መንግስቲ ኢትዮጵያ እቲ ሕዚ ኣብ ኢትዮጵያ ኣጋጢሙ ዘሎ ኢኮኖሚያውን ፖለቲካውን ቅልውላው እቲ ጉዳይ ቀይሕ ባሕሪ ንብሔራዊ ጥቕሚ ዘይኮነስ ኣጀንዳ ንምቕያር ድዩ ዝጥቀመሉ ዘሎ ማለት ድዩ ከመይ ምክንያቱ ንምንታይ ይኹም ዝለኣነ እዚ ህዚ ዘኒአ 4 ኪሎ ዘሎ ስርዓት ብሔራዊ ኣጀንዳ የብሉን እዩ ናተይ መከራኸሪ ኢትዮጵያውነት ኣጀንዳ የብሉን እዩ ናተይ መከራኸሪ ኣብ ስርዓት ጥራሕ ኣብ ስልጣን ጥራሕ ንኽነብር ድሕ ዝብል ስርዓት እዩ እየ ዝብል እዚ ተዝኸውን ነይሩ ናይ ኢትዮጵያ ላዕላውነት ንሓንሳብን ንሓዋርን ብዘድፍርን ብዘፍርስን ኣገባብ ናይ ደጋ ሓይልታት ፀዊዑ ኣብ ልዕሊ ኢትዮጵያውያን ዝኾኑ ሓይልታት ስጉምቲ ኣይምወሰደን ሃገራዊ ኣጀንዳ የብሉን ከምኡ ተዝኸውን ነይሩ ህዝቢ ኢትዮጵያ ብጥምየት እናረገፈ ካብ ሽንትየት ተይተረፈ ቫት ዝእክብ ስርዓት ንስኣክ ህዝቢ ደጊሙ ዝድብድብ ዘሎ ስለዚ ብሔራዊ ኣጀንዳ የብሉ ሃገራዊ ውግንና የብሉ ኢትዮጵያውነት ቫጅለ ኣይኮነን ጽቡቕ ብልጽግና ውዕሊ ፕሪቶሪያ እንተፍሪሱ ትግራይ ህልውና ንምድሓን ክትብል ምስ ሓደ ወገን ክትስለፍ ኣለዋ ኢልካ ነርካ ምስ ሓደ ጥራሕ ይኹንኩን ኢለ ምስ ዝኾነ ምስ ዘዋፅኣ ወገን በቃ ምክንያቱ ክሳብ ህዝቢ ጠጠው ኢልና ዘለና ብውዕሊ ፕሪቶሪያ እዩ ውዕሊ ፕሪቶሪያ ክትግበር ህዝቢ ትግራይ ብዙሕ መስዋዕቲ ይኽፍል ኣሎ ምእንታ ነቲ ውዕሊ ንዘይምፍራስ ምናልባት እዚ እንተተፈፂሙ ክመፅእ ዝኽእል ጉድኣት ህልቂትን ክቕንስ ስለ ዝኽእል ነዚ ተፃዊራ ትግራይ ህፃውንቲ ብዝእ እናተበልዑ ብካሊእ እናጠፍኡ እናሃለዉ ተፃዊራ ስኹ ኢላ እንትተብቅዕ እዚ እውን እኹል ኣይኮነን ኢሉ ውዕሊ ፕሪቶሪያ ጥሒሱ ኣብ ልዕሊ እሺ ቤተሰብ ናይ መመረብራ ከምቲ ሰማዕኹም ይመስል ዘለኩም ሓሳብ ሕዚ እውን ኣብ ኮመንት ክትቡ ትኽእሊኹም እዚ ለቤተሰብ ናፍቲ ዝቕፅል መደበይ ክወስደኩም ሕጂ እንታይ ክብርሃልኩም ደልየ ኣብዛ ፅምዶ ዝኣተዉ ሰባት መብዛሕትኡ እቶም ኣብ ተቃውሞ ዝነበርና ዳኣተናሉ ምክንያት ክርዳእኩም ኣለዎ ምስ ተጋሩ ዝምምና ፍቅሪ ስለ ዘለና ኣይኮናን ግን ኣለዎ ምክንያቱ ነቲ ተቃውሞ ደንበ ንምፍራስ ንዕኦም ሪኦም ናብ ሃገራዊ ደንበ ንካልኦ ክመፁሲ ከም ቀንዲ ንቅድሚት ተምፆም ሰባት ከምኡ እቶም ሃገራውያን ትሑዛት ኢኹም እንታይ ፀገም ኣለዎ ኣብ ሃገርኩም ኣለኹም ተረዲእኩም ኣብ ጎኒ ሃገርኩም ፀኒሕኩም ኢኹም ተዘጋጊድ ፀንሐ ሰብ ክምለስ ከሎ ግን ኣብ ተቀዳሚ ተምፆሞ ንዑ ርኢመታ ካልእ ንክስዕብ እዩ ሕጂ እዚ ኣብ ፖለቲካ መስርሕ እዩ ማለት ከመይ ጌርካ ጎስጓስ ትገብር ከመይ ጌርካ ፕሮፓጋንዳ ትሰርሕ እሺ ቤተሰብ እዚ ካብራና ናብቲ ናይ መወዳእታ መደበይ ክወስደኩም ምስ እውን ኣዱ ብሌና ዝበለተኒ ተኸታቲልና ንመለስ ኣምላኽካ ኢና ንሕና እቶም ተቃዋሚት ከላ ከምዚ ትብል ነይራት ኣምላኽካ ኢና ጆን ብላክ ኣምላኽካ ኢና ዓኻ ትፈልጥ ዲኻ ወላ 10 ግዜ ኣነ ምስ ጆን ብላክ ምሽ ባእስለና ኣብ ዘለዎ ሰላም ይኹን ተባኢስና ምሽ ኣምላኽካ ኢና ዓኻ እስኻ ኮ ጥይት ኣይወገእካ እሾኽ ኣይወገእካ ጆን 7 እስኩጆ
سكجلو أبرسو أنا سلز فوت أنا حي محزايس شو عاد سكجلو أيد قصني ليتي ساعات كل تنا ليتي دولا لينير تقون زيب للنير شو عاد سكجلو برسو مجمعوتو كونكتد سلز غنا تسلستو تعمل تربعته جن أبتنا يحنقولو متنتات سلز أتوه سرجر انت غيرنا يخط موتي خايلو موسي أبزلو وخمزلو أيد قصني جون بلاك شو عاد سكجلو برسو هاجر وحيسو تدراجي موتي جون بلاك كدعوة تطبقها على السجان كم زين دقورات كذا بس السجان مزدرجت بالعنيرك إذا أعد بلينا زي جون بلاك اللي تبها الكتب نعي وين جون بلاك نحن أملاخكم هنا نعكم أملاخكم أنا ولا يبقى الصوم دك أبات يوم أخوات يوم دك أبات يوم مش حواغات باس مستيوم دك أبات يتباس أنا مدعي مريت هاللوم رست اللوم تقيس هاللوم صباح نقول مقايق تيتم دك أباتي مستوم دك أباتي كون قاعدوا على مستوم مريت دلوم يكود قايق ولا تتبع أسكن مستيوم رست دلوم يكود باس مقنعة صباح نقول مريت على النافط مريت أو خلنا برينا بحنساب أكراي جزاز عبي ود أبانتي مزارتي وين كان عين السخاء أنا خمل سالكا سلست أربعة جزء في تنكيف كاني عمل لسكول كان أرجع سو أيوب وان قرباني دحين هتفتف يبلولو سبمس أرجعنا بقول عيري لشلل لك خندق جزء እሺ ቤተሰብ ከም ተዝራኹም ይመስል ናይ ኣዱ ብሌና ዘለኩም ሓሳብ ሕዝጉን ኣብ ኮመንት ክትቡ ተኽእልኹም እዚ ለቤተሰብና ሎሚ መደብና እዚኦም መስሉ ነይሮም ብኻልእ ቪድዮ እስካዕ ንራኸብ በብዘለኹም ይመችኹም እዚ ቪድዮ ተተመችኩም ሳብስክራይብ ምግባር ኣይትረስዑ ቤተሰብ ይመችኹም شير أساي شير لايك شير أساي شير لايك شير أساي شير لايك